ኣብ ከተማ መቐለ ካብ ትማሊ ጀሚሩ ዝነበረ ኣንጻር መንግስቲ ዝዓለመ ተቃውሞ ሎሚ እውን ቀጺሉ ከም ዝወዓለ ነበርቲ ንቢቢሲ ገሊጾም ኣለዉ። ካብቶም ካብ ከተማ መቐለ ዘዘራረብናዮም ሰባት ርእይቶ ዝሃቡና ኣለዉ። እቲ ዕፅዋ ካብ ትማሊ ድሕሪ ቀትሪ ጀሚሩ ሎሚ ሙሉእ መዓልቲ እውን ቀፂሉ ውዒሉ ኣሎ። ዝኾነ ዓይነት ምንቅስቃስ ከይረእኹ እየ ውዒለ። ኣብ ሰዓታት ድሕሪ ቀትሪ ቁሩብ ይሐይሽ ምንቅስቃስ ባጃጅ ነይሩ እምበር ፀጥ ኢሉ እዩ ውዒሉ። ዝኾነ ዓይነት ድምፂ ተኹሲ ኣይወዓለን። ባንኪ ከይተረፈ ብዙሕ ትካላት ተዓፅዩ ግን ውዒሉ። ኣነ ብዝረኣኽዎ ዝተኸፍተ ነገር የለን። ኩሉ ነገር ተዓጽዩ ብምህላዉ ክምሳሕ ካብ ስራሕ ወጺኤ እውን መግቢ ክረክብ ኣይከኣልኩን። መድሃኒት ደሊኻ እውን ዝተኸፍተ ፋርማሲ ኣይትረክብን። ምንቅስቓስ ዓበይቲ ታክሲ እውን ስለ ዘይነበረ ብእግረይ እየ መጺኤ። እዚ ኩሉ መግለጺ ተቓውሞ እዩ። ተቓውሞ እዩ። ትማሊ ካብ ኣዲስ ኣበባ ናብ መቐለ ዝነቐሉ መራሕቲ ሃይማኖት ዝርከብዎም ልኡኻት ሚኒስትሪ ሰላም ምስ ነበርቲ እታ ከተማን ሓይልታት ጸጥታን ክዝትዩን ንሰለስተ መዓልቲ ኣብ መቐለ ክጸንሑን መደብ ከም ዝነበሮም ይግለጽ። ዓመጽ ነበርቲ ከተማ መቐለ ምስዚ ዝተተሓሓዘ ክኸውን ይኽእል እዩ ዝብል ካልእ ርእይትኡ ንቢቢሲ ዝሃበ ኣገልጋሊ ቤተ ክርስቲያን ዝኾነ ውልቀ ሰብ፣ ኣብ ትግራይ ሰላምን ርግኣትን ከም ዝተመልሰ ኣምሲልካ ብመራኸብቲ ሓፋሽ ንምርኣይ ምፍታኖም ጌጋ እዩ ኢሉ። ኣብቲ መድረኽ ዘተ ክርከብ ንዝቐረበሉ ጻውዒት ከም ዘይተቐበሎ እውን ይዛረብ። ኣብ ናይ ስራሕ ቦታ እንከለና ሃንደበት ኣብቲ ኣኼባ ክንርከብ ተነጊሩና። ምስቲ ዝነበርናሉ ናይ ስራሕ ቦታ ራሕቂ ስለ ዘለዎ ኣብ ውሽጢ 20 ደቂቕ ናብ ፕላኔት ሆቴል ምኻድ ኣጸጋሚ እዩ ነይሩ። ኪዱ ተባሂሉ ስለ ዝተነገረና እምበር ብውልቀይ ነቲ መድረኽ ኣይተቐበልክዎን። ብዓብዩ ኲናት እንከሎ ብዙሕ ንብረት እናጠፍአ፣ ከም ናይ ቤተክርስትያን ሰብ ድማ ናይ ሃይማኖት ቦታታት ክፈርስ እናረኣኹ፣ ነዚ ምስ ዘይኩንን ትካል መንግስቲ ከመይ ኢለ ኮፍ ክብል? ከመይ ኢልካ እዩ ብዛዕባ ሰላም ዘተ ክግበር? ኣብዚ ሰዓት ዝኾነ ኣፋፍኖት ሰላም የለን። መጀመርታ እቲ ዝኸውን ዘሎ ክኹንኖ ምተገበአ። እዚ ከይገበርካ ብዛዕባ ሰላም ነውግዕ ምባል ግቡእ ኣይኮነን ኢለ ስለ ዝኣመንኩ ኣይተቐበልክዎን። ስለ ዝኣመንኩሉ እዩ። ዝኸበርኩም ሰማዕትና፣ ድምጺ እቶም ወሃብቲ ርእይቶ ንድሕነቶም ክቕየርን ብኻልእ ሰብ ከም ዝንበብን ጌርና ኢና ክነስምዐኩም ጸኒሕና። ነዚ ኣመልኪቱ ዝርዝር ሓበሬታ ንምርካብ ናብ ቢሮ ርክብ ህዝብን መንግስትን እቲ ክልል ደዊልና። ንሓላፊት እቲ ቢሮ ወይዘሮ እተይነሽ ንጉሰ ድማ ረኺብና። ካብ ዝተትሓዘ ሓበሬታ ዝተበገሰ ኢሉ ናይ ትራንስፖርቴሽን ንከይወፅእ ዝመስሉ ነገራት እዮም ነይሮም። እዚ ናይ ሃይማኖት ኣቦታት፣ ሽማግለ ዓዲ ካብ ፌደራል መፂኦም ነይሮም፣ ካብ ክልልና እውን ሽማግለ ዓዲ እና ናይ ግዜያዊ መስተዳድር ምስ ካቢንኡ ኣብ ዝተረኸብዎ መድረኽ እዩ ተሳሊጡ ነይሩ። ካብ ሎሚ ይኹን ቅድም ኢሉ እውን ዝተፈላለዩ ኣጋይሽ እናመፁ እዮም ቀኒዮም፣ ናብ ትግራይ እናጎረፉ እዮም ቀኒዮም። ትግራይ ዘላቶ ኩነታት ግልፂ እዩ። ዝነበረ ተፈጢሩ ዝነበረ ኩነት ኣብ ሽግር ስለ ዘላ፣ ዕንወት፣ ናይ ሰብ ህይወት ምጥፋእ፣ ጥሜት ኩሉ ስለ ዘሎ ኣብዚ ንምዝታይ እዩ፣ ካሊእ ዓላማ ኣይኮነን ነይሩ። እዚ ካብ ዘይምርዳእ፣ ካብ ዝተሰሓተ ኣንግል እዚ እቲ ነገር ተፈጢሩ ነይሩ እና ካባና ዝተሓላለፈ መግለፂ ድማ ሕብረተሰብ ብከምዚ ዝተሰሓተ ሓበሬታ ክደናገር ከም ዘይብሉ፣ ሰላሙ ባዕሉ ክሕልዋ ከም ዘለዎ፣ ኢድ ንኢድ ተታሒዝና እናተደጋገፍና ፀገም ተሃልዩ እውን ሕድሕድና እናተሓታቲትና ደኣ ከም ንፈትሕ እምበር ናብ ዘይድለ ንሰላምና ናብ ዝዘርግ ነገር ክንምለስ፣ ንድሕሪት ዝመልሰና ነገር ክንምለስ ከም ዘይብልና እዩ ዝተውሃበ ሓበሬታ ማለት እዩ። ኣብቲ ትማሊ ኣብ ከተማ መቐለ ኣንጻር መንግስቲ ዝተኻየደ ሰላማዊ ሰልፊ ሓደ ሰብ ከም ዝተቐትለ ኣጃንስ ፍራንስ ፕረስ ንሓደ በዓል ሞያ ጥዕና ብምርቋሕ ኣቃሊሑ እዩ። እቲ ሽሙ ክጥቀስ ዘይፈቐደ በዓል ሞያ ጥዕና ሓላፊ መጓዓዝያና ቆሲሉ ኣሎ፣ ምስ ወዱ ብወተሃደራት ተሃሪሙ ኣብ ሆስፒታል ሕክምናዊ ክንክን ይግበረሉ ኣሎ። ንሱን ካልኦት ብዙሓት ሰባት ናብ ሆስፒታል ዘምጽኦም ስኢኖም ተጎዲኦም ኣብ ጎደናታት ወዲቖም ከም ዘለዉ እውን ንሓካይም ሓቢርዎም ምባሉ እቲ ማዕኸን ዜና ጸብጺቡ። ትካላት ሰብኣዊ ሓገዝ ውድብ ሕቡራት ሃገራት ኣብቲ 100 መዓልታት ዘቑጸረ ኣብ ትግራይ ዝካየድ ዘሎ ኲናት ሰብኣዊ ሓገዛት ንምብጻሕ ኣጸጋሚ ኩነታት ብምህላዉ ብሚልዮናት ዝቑጸሩ ዜጋታት ጥሜትን ሕጽረት መግብን ከጥቅዖም ከም ዝኽእል የጠንቅቑ ኣለዉ። ዋና ጸሓፊ ኖርወጃን ረፊጂ ካውንስል ኣብ ዝሓለፈ ሰሙን ንቢቢሲ ኣብ ዝሃቦ መግለጺ፣ ሚልዮናት ህጻናት፣ ኣደታትን ደቂ ተባዕትዮን ከምኡውን ስደተኛታት ሓገዝን ሓለዋን ኣብ ዘይብሉ ኣብ ዘሰክፍ ኩነታት ከም ዝርከቡ ኣፍሊጡ ነይሩ። እዚ ኲናት ምኽንያት ምምዝባልን ብሳልሳይ ወገን ዘይተጻረየ ጾታዊ ዓመጽን ካልእን ከም ዝኾነ ክግለጽ እንከሎ፣ ህጻናት ድማ ዝያዳ ተቓላዕቲ እቲ ኲናት ኮይኖም ከም ዘለዉ ጸብጻባት ውድብ ሕቡራት ሃገራት ይሕብሩ። ጉዳይ ትምህርቲ ህጻናትን ቆልዑን እቲ ክልል ዘሻቕል ከም ዝኾነ ኣብ ኢትዮጵያ ምኽትል ተወካሊ ፕሮግራማት ዓለምለኸ ፈንድ ህጻናት ዩኒሴፍ ሚካኤል ሰርቫዲ ኣብሪሁ። For instance, in terms of schooling, all the schools are closed. ኣብዚ ሕጂ እዋን ኩሎም ኣብያተ ትምህርቲ ተዓጽዮም እዮም። ልዑል ማሕበረ ስነ ልቦናዊ ቅልውላው ከኣ ኣጋጢሙ ኣሎ። ኣብ መላእ እቲ ክልል ድማ 1.3 ሚልዮን ህጻናት ካብ ትምህርቲ በኺሮም ኣለዉ። ኣብ መቐለ ሓዊሱ ብርክት ዝበሉ ኣብያተ ትምህርቲ ከም ዝዓነዉን ገሊኦም ተመዛበልቲ ተዓቒቦምሎም ከም ዘለዉ ዝገልጹ ጸብጻባት ኣለዉና። ንኣብነት ኣብ መቐለ ኣስታት 10,000 ተመዛበልቲ ኣብቶም ኣብያተ ትምህርቲ ተዓቒቦም ይርከቡ። Concerning. ኣብ ዓለም ኣስታት 35 ሚእታዊት ሞት ትሕቲ 5 ዓመት ህጻናት ምስ ሕጽረት ምግቢ ዝተኣሳሰር ምዃኑ ውድብ ጥዕና ዓለም ይገልጽ። ኣብ ትግራይ ድሮ ቁጽሪ ብሕጽረት ምግቢ ዝተጠቕዑ ህጻናት ክውስኽ ከም ዝጀመረ ዝገልጽ ሚካኤል ሰርቫዲ፣ ናይ ማይ ጸገማት እውን ብምህላው ማይ ወለድ ሕማማት ከይሰፍሑ ስግኣት ከም ዘለዎ ሓቢሩ። The situation of nutrition in Tigray was already worse than the national average. ኣቐዲሙ እውን ኣብ ትግራይ ዝኸፍአ ጸገም ዝተመጣጠነ መግቢ ነይሩ እዩ። ቅድሚ እቲ ቅልውላው ካብ 2019 ንላዕሊ ኣብ 2020 ሓያሎ ተጠቀምቲ ነይሮምና። ምስ ኮሮና ቫይረስን ወራር ዕስለ ኣንበጣን ብዝተኣሳሰር 34 ሚእታዊት ብኸቢድ ሕጽረት ዝተመጣጠነ መግቢ ዝተጠቕዑ ነይሮም። እቲ ሕጂ ንረኽቦ ዘለና ጸብጻባት ከኣ ኣብቲ ዝነበረ ዝዛየደ ከም ዝኾነ እዩ ዘርኢ። ብመሰረት ካብ ዝተፈላለዩ መሻርኽቲ ኣካላት እንረኽቦ ዘለና ጸብጻብ፣ ኣብ ገለ ከባቢታት ካብ 4 ክሳብ 4.5 ሚእታዊት ከቢድ ሕጽረት ዝተመጣጠነ መግቢ ወሲኹ ዝብል እዩ። እዚ ዕጽፊ ናይቲ ኣቐዲሙ ዝነበረ እዩ። Than pre-crisis level. ካብ ሆስፒታል መቐለ ሓበሬታ ዝሃበና ሓደ በዓል ሞያ ጥዕና፣ ብሕጽረት ምግቢ ዝተጠቕዑ ህጻናት ይመጽኡ ከም ዘለዉ ክገልጽ እንከሎ፣ ነዚ ዝወሃቡ መድሓኒታት ዘይምርካብ ጸቕጢ ክፈጥረሉ ከም ዝጀመረ ይዛረብ። መግቢ ምብላዕ ኣብይዎም፣ ከብዶም ሓቢጡ፣ ቆሲሎም ዝመጹ ህጻናት ኣለዉ። በዚ ምኽንያት ውጽኣትን ኒሞንያን የጥቅዖም ኣሎ። እዚ ካብ ሕጽረት ምግቢ ዝነቅል ምዃኑ ይፍለጥ እዩ። ስለዚ እኹል ቀረብ ምግቢ ዘይረኸቡ ምዃኖም እዩ ዘርእየካ ይብል እቲ በዓል ሞያ ጥዕና። ኣብዚ ሕዚ እዋን ን8,000 ህጻናት ክኸውን ዝኽእል 8,000 ካርቶን ቀረብ ዝተመጣጠነ ምግቢ ናብቲ ክልል ልኢኽና ኢና ዝብል ዩኒሴፍ፣ ዳርጋ ፍርቂ ከም ዘባጽሐ እኳ እንተገለጸ፣ እኹል ግን ኣይኮነን ኢሉ። So many children have suffered high levels of distress. ኣብ ናይ ኲናት ዞባ ዘለዉን ብምኽንያት ምዝንባልን ብዙሓት ህጻናት ንኸቢድ ስነ ልቦናዊ ቅልውላው ተቓሊዖም እዮም። ኣስታት 220,000 ሰባት ኣብ ውሽጢ ትግራይ ከም ዝተመዛበሉ ዝሕብሩ ጸብጻባት ኣለዉ። ስለ ዝኾነ፣ ስነ ልቦናዊ ሓገዝ ከድሊ እዩ። እቶም ህጻናት ድሕነቶም ክሕሎን ናብ ቤት ትምህርቲ ክምለሱን እውን ይግባእ። ብኻልእ ወገን፣ ኣብ ባይታ ምርግጋጽ ዘድልዮ እኳ እንተኾነ፣ ጾታዊ ዓመጽ ዝምልከቱ ጸብጻባት እውን ኣለዉ። ብተወሳኺ፣ ክንደይ ዝኣክል እዩ ዝብል ብቑጽሪ እኳ እንተዘይፈለጥናዮ፣ ምብትታን ስድራ ቤታት ክህሉ ስለ ዝኽእል፣ ብዘይ ኣላይ ዝተርፉ ህጻናትን ዝበታተኑ ስድራ ቤታትን ክህልዉ እዮም ዝብል ስግኣት ኣለና። Concern about family separation. ኣብ ባይታ ዘለዉ ጠለባት ብዙሓት ምዃኖም ዝገልጽ ኣብ ኢትዮጵያ ምኽትል ተወካሊ ፕሮግራማት ዓለም ለኻዊ ፈንድ ህጻናት ሚካኤል ሰርቫዲ፣ ንዝተፈላለዩ ጎነጻት ተቓላዕቲ ዝኾኑ ህጻናት ብምህላዮም፣ ኩሎም ወገናት ህጻናትን ሲቪላትን ካብ ጥቕዓት ክከላኸሉ ይጽውዕ። ብተወሳኺ፣ ኣብ ዝተረጋግኡ ቦታታት ኣብያተ ትምህርቲ ክኽፈቱ ምግባርን ስነ ልቦና እቶም ህጻናት ክሕከም ምግባርን ቁልፊ ጉዳይ እዩ ኢሉ። ብፍላይ ቀረብን ዕዳጋን ኣብ ዘይብሎም ከባቢታት ከቢድ ሕጽረት ምግቢ ከጋጥም ስለ ዝኽእል፣ ነቲ ስርዓተ ጥዕና ትኹረት ክወሃቦ ከም ዘለዎ ኣገንዚቡ። ነዞም ህጻናት ንምሕጋዝ ዝሓሸ መንገዲ ክኽፈት ንደሊ ኢና ዝብል ሚካኤል፣ እዚ ንምምችቻእ ምስ መንግስቲ ይሰርሑ ከም ዘለዉን ድልውነት ምህላዩን ሓቢሩሎም። ዝኸበርኩም ሰማዕትና፣ ምድላዋት ቢቢሲ ትግርኛ ረቡዕ ምሸት ትከታተሉ ኣለኹም። ዜናታት ክነቕርብ። ሚኒስትሪ ጉዳያት ወጻኢ ኢትዮጵያ፣ ኤውሮጳዊ ሕብረት ኣብ ክልል ትግራይ ቀረብ ሰብኣዊ ሓገዛት ብዝተተሓዘ ዘውጽኦ መግለጺ፣ ኣብ ትግራይ ንዘሎ ክውንነት ዘየገናዘበን መንግስቲ ኣብቲ ክልል ዝገብሮ ዘሎ ሓገዛት ኣብ ግምት ዘየእተወን እዩ ክብል ዘለዎ ተቓውሞ ገሊጹ። ኤውሮጳዊ ሕብረት ብሶኒ ኣብ ዘውጽኦ መግለጺ፣ እቲ ሕብረት በቲ ኣብቲ ክልል ተፈጢሩ ዘሎ ዘሕዝን ሰብኣዊ ቅልውላው ኣዝዩ ተሻቒሉ ከም ዘሎ ብምግላጽ፣ ሰብኣዊ ረድኤት ብዘይ ገደብ ከምቲ ዝድለ ክኣቱ ኣይከኣለን ኢሉ ነይሩ። ኣብ ኤርትራ ብዓይነትን ቁጽርን ሓደገኛ ተባሂሉ ዝተገልጸ ወራር ዕስለ ኣንበጣ ከም ዝተረኣየ መንግስታዊ ቴሌቪዥን ሓቢሩ። ነቲ ኣብ ከባቢ ጊንዳዕን እምባትካላን ዝተረኣየ ዕስለ ንምቁጽጻር ሓያል ምርብራብ ይግበር ምህላው ድማ እቲ ሓበሬታ ጠቒሱ። ነቲ ኣብ ሶማልያ ተፈጢሩ ዘሎ ፖለቲካዊ ቅልውላው ንምፍታሕ ኩሎም ፖለቲካውያን ወገናት ኣብ ዝመጽእ ሰሙን ክእከቡ ምዃኖም ኣፈኛ መንግስቲ ተዛሪቡ። እቲ ኣብዚ ዝሓለፈ ሶኒ ክካየድ ዝነበሮ ፕረዚደንታዊ መረጻ ብሰንኪ ኣብ መንጎ ዞባታትን ፌደራላዊ መንግስትን ዝተፈጥረ ዘይምስምማዕ ከይተኻየደ ምትራፉ ቅዋማዊ ቅልውላው ኣስዒቡ ይርከብ። ደቡብ ሱዳን ድማ ሓዱሽ ናይ 1,000 ባጤራ ኣሕቲማ። እቲ ስጉምቲ ነቲ ኣብታ ሃገር ተፈጢሩ ዘሎ ልዑል መጠን ዝቕባበ ንምቁጽጻር ዝዓለመ ምዃኑ ዋና ኣካያዲ ሃገራዊ ባንክ ዲር ቶንግ ኖር ገሊጹ። ምስ ናይ ወጻኢ ሸርፊ ብምንጽጻር ዋጋ ፓውንድ ደቡብ ሱዳን እናንቆልቆለ ይከይድ ከም ዘሎ ይፍለጥ። ባይቶ ጸጥታ ውድብ ሕቡራት ሃገራት ኣብ ሊብያ ናይ ሓባር ግዝያዊ መንግስቲ ምምስራቱ ብምሉእ ድምፂ ተቐቢልዎ። ኣብታ ሰፊሕ ተሳታፍነት ዘረጋግጽ ናይ ዕርቂ ክጅመርን እቲ ባይቶ ድማ ተማሕፂኑ ኣሎ። ኣብ ዝሓለፈ ሰሙን ኣብ ምብራቕን ኣብ ምዕራብን ዝጸንሑ ቀንዲ ተቐናቐንቲ ሓይልታት ሓደ ቀዳማይ ሚኒስትርን ሰለስተ ኣባላት ዝሓቆፈ ፕረዚደንታዊ ቤት ምኽርን ምምራጾም ይዝከር። ደቡብ ኣፍሪቃ ነቲ ኣብ ቀረባ እዋን ዝረኸበቶ ክታበት ኦክስፎርድ ኣስትራዘኔካ ክትሸጦ ወይ ክትቕይሮ ከም ዘይትኽእል ሚኒስትሪ ጥዕና ተዛሪቡ። እቲ ክታበት ኣንጻር ኣብታ ሃገር ተራእዩ ዘሎ ሓድሽ ዓሌት ኮሮና ቫይረስ ዘለዎ ናይ ምክልኻል ዓቕሚ ኣዝዩ ትሑት ምዃኑ ድሕሪ ምርግጋጹ እዩ ኣብ ኢዳ ሓዊዋ ዘሎ። ኣብ መወዳእታ ኣብ ሚያንማር ኣብ ዝካየድ ዘሎ ህዝባዊ ናዕቢ ሓንቲ ሰብ ብጥይት ከም ዝቆሰለት ተፈሊጡ ኣሎ። ብዓሰርታት ኣሽሓት ዝቑጸሩ ዜጋታት እቲ ሃገር ኣንጻር እቲ ኣብ ዝሓለፈ ሰሙን ብሰራዊት እቲ ሃገር ዝተፈጸመ ዕልዋ ተቃውሞታት የስምዑ ኣለዉ። ኣብ ገለ ከባብታት እውን ኣባላት ፖሊስ ከም ዝተሓወስዎ ጸብጻባት ሓቢሮም። ኢትዮጵያዊት ኣትሌት ጉዳፍ ጸጋይ ትማሊ ኣብ ሌቨን ፈረንሳ ኣብ ዝተኻየደ ናይ 1500 ሜትሮ ናይ ውሽጢ ገዛ ጉያ ናይ ዓለም ክብረ ወሰን ብምምሕያሽ ተዓዊታ ኣላ። ተስፋ ኣለም ኣርኣያ ተወሳኺ ከቕርቦ እዩ። ኢትዮጵያዊት ኣትሌት ጉዳፍ ጸጋይ ነቲ ክብረ ወሰን ብክልተ ካልኢት ብምምሕያሽ ንውድድራ ብ3 ደቂቕን 53 ካልኢትን 9 ንኡስ ካልኢትን ብምምዝጋብ እያ ነቲ ናይ ዓለም ክብረ ወሰን ክትጭብጦ ክኢላ። እቲ ጉዳፍ ዘመሓየሸቶ ክብረ ወሰን ብኢትዮጵያዊት ገንዘቤ ዲባባ ኣብ 2014 ኣብ ካርልስሩሄ ተመዝጊቡ ን7 ዓመት ከይተደፈረ ዝጸንሐ እዩ። ናይ ዓለም ናይ ውሽጢ ገዛ ክብረ ወሰን ብምምሕያሸይ ኣዝየ ሕጉስቲ እየ ዝበለት ጉዳፍ፣ ጽዑቕ ልምምዳት ኣካይደ ብምንባረይ ነቲ ክብረ ወሰን ንምምሕያሽ ተዳልየ ነይረ ኢላ። ትማሊ ምሸት ኣብ መንጎ ደቂ ተባዕትዮ ኣብ ዝተኻየደ ናይ 3000 ሜትሮ ናይ ውሽጢ ገዛ ጉያ እውን ኢትዮጵያውያን ኣትሌታት ብዓብላልነት ተዓዊቶም። እቶም ኢትዮጵያውያን ካብ ቀዳማይ ክሳብ ራብዓይ ዘሎ ደረጃ ሒዞም ክዛዝሙ እንከለዉ፣ ናይ ዓለም ካልኣይ ዝቐልጠፈ ግዜ እውን ኣብቲ ውድድር ተመዝጊቡ ኣሎ። ኣብ ናይ 3000 ሜትሮ ጉያ መሰናኽል ኢትዮጵያዊ ጌትነት ዋለ ክዕወት እንከሎ፣ ሰለስተ ኢትዮጵያውያን ተኸታቲሎም ብምእታው ነቲ ዓወት ኣድሚቖም ኣለዉ። ጌትነት ነቲ ውድድር ብ7 ደቂቕ 24 ካልኢትን 98 ንኡስ ካልኢትን ብምዝዛም እዩ ተሸላሚ ወርቂ ሜዳልያ ኮይኑ ዘሎ። እቲ ዘመዝገቦ ግዜ ድማ ኣብ ዓለም ብኻልኣይ ደረጃ ተሰሪዑ ኣሎ። ወዲ 20 ዓመት ጌትነት ነቲ ክብረ ወሰን ብ7 ደቂቕን 24 ካልኢትን 90 ንኡስ ካልኢትን ነዊሕ ግዜ ሒዙ ንዝርከብ ዳንኤል ኮሚን ስግኣት ፈጢሩሉ ኣሎ። ቅድሚ ሕጂ ኣብ 3000 ሜትሮ ናይ ውሽጢ ገዛ ውድድር ትሕቲ 7 ደቂቕን 30 ካልኢትን ክኣትዉ ዝኸኣሉ ሽዱሽተ ኣትሌታት ጥራሕ እዮም ነይሮም። ሕጂ ግና ዕድሚኦም ካብ 19 ክሳብ 21 ዝኾኑ ኣርባዕተ ጎየይቲ ነቲ ውድድር ትሕቲ እቲ ዝተጠቕሰ ግዜ ክዛዝምዎ ክኢሎም ኣለዉ። እዚ ድማ እቲ ክብረ ወሰን ኣብ ቀረባ እዋን ክመሓየሽ ዘተስፉ ምዃኑ ይግለጽ ኣሎ። ኣብ ኤውሮጳ ብዕድመ ክብረ ወሰን ሒዘን ዝርከባ ኣንድረ መበል 117 ዕድመ ልደተን ቅድሚ ምኽባረን ካብ ኮሮና ቫይረስ ምሕዋየን ተገሊጹ ኣሎ። ንሰን ብጥሪ 16 ኣብ ዝተገብረለን መርመራ ብኮሮና ቫይረስ ከም ዝተለኽፋ እኳ እንተተረጋገጸ፣ ዝኾነ ምልክታት ከም ዘይረኣያን በቲ ቫይረስ ምልካፈን እውን ከም ዘይፈለጣን ተዛሪበን ኣለዋ። ኣብ ደቡባዊ ፈረንሳ ኣብ ዝርከብ መንበሪአን ካብ ካልኦት ሰባት ተገሊለን ከም ዝጸንሓ እውን ተገሊጹ ኣሎ። ዝኸበርኩም ሰማዕትና፣ ንሎሚ ዝነበሩና ምድላዋት ነዚኦም ይመስሉ ነይሮም። ሃና ዘራጽዮን ምስ ሃብቶም ወልደ ዮሃንስ ብምስንዳእን ብምቕራብን ምሳኹም ጸኒሕና። ሰሰናዩ።